ክቡራት ሰማዕቲ ረዲርና ከመይ ቀኒኹም ንሎሚ ብሓዝዩ ህፁፅ ጉዳይ ምዝያብ ኢትዮጵያ ብፍላይ ከዓ ኣብ ክልል ትግራይ ኣጋጢሙ ዘሎ ኩናት ብዝተኣሳሰር ንኤርትራውያን ኣብ ዘሻቅል ጉዳይ ኢና ክንዛረብ። ብዛዕባ እዚ ጉዳይ ሓበሬታ ክበኒ ካብ ሸወደን ምሳይ ኣብ መስመር ቴሌፎን ዘሎ ምኩር ናይ ፖለቲካ ተሳትፎ ብሃገረ ሸወደን ዝነበሮ ሕጂ እውን ኣብ ሃገረ ሶማሊላንድ ናይ ፖለቲካን ሕግን ኣማኻሪ ዝኾነ ኣቶ ሙሴ ኤፍሬም ካብ ሸወደን ምሳይ ኣብ መስመር ቴሌፎን ኣሎ። ኣቶ ሙሴ ኤፍሬም ይቐኒየለይ ክብረት ይሃበለይ በዚ ህፁፅ ጉዳይ ንህዝብና ተገዲስካ ሓበሬታ ክትህብ ፈቃደኛ ስለዝኾንካ ብቐጥታ ኣብቲ ንኤርትራውያን ዘሻቅል ጉዳይ ክንኣቱ እንታይ እዩ እቲ ኣጋጢሙ ዘሎ ወይ እንታይ እዩ ኣንጸላልዩ ዘሎ ሓደጋ ኣብ ልዕሊ ኤርትራውያን ኣብ ኢትዮጵያ ተፈጢሩ ዘሎ ናይ ውሽጢ ረዝሚ ኣብ መንጎ ፌደራላውን ኣብ መንጎ ናይ ክልል ትግራይ መንግስቲ ወይ ምሕዳርን ኣብዚ ተፈጥረ ናይ ቀጥታው ዝኾነ ኩናት ኣብ መንጎ ክቆርቆሮም ዝኽእል ብዙሓት ዜጋታት ኤርትራ ኣለዉ። ንሳቶም ከኣቶም ንነዊሕ ግዜ ናይ ፖለቲካዊ እንዳሓተቱ ኣብ ማዕስከራት ትግራይ ዘለዉ ከምኡ እውን ኣብ ኣዲስ ኣበባ ዘለዉ ከምኡ ኣብ በዓል ባሕር ዳር ዘለዉ ኣብ ርእሲ እዚኣቶም ተፈላለየ ዓይነት ጠመታታት ኣለዉ። ሓደ እቲ ኩናት ዘምፅኦ ሳዕብያን ብቐጥታ ትንክፎም ኣሎ። ካልኣይ ድማ እቲ ተዛረብቲ ትግርኛ ስለዝኾኖም ናይ ፖለቲካ ኣቋ ዝሓተቱ ምዃኖም ስለዘይፈልጦም ህዝቢ ኢትዮጵያ ኣብ ርእሲኦም ከውርዶ ዝኽእል ቃንዛታት ዘውረደሉ ተኣሰሩ ኤርትራውያን ኣለዉ። ከምኡ እውን ክወርድ ዝኽእል ብቐጥታ ዝኾነ ቃንዛታት ስለ ዘሎ ነዚ ኣብየቱታ ናይ ምባል ንዓና ንዞም ኣብ ደገ ዘለና ኤርትራውያን ሓላፍነትና እዩ። ኣብ ማእከል ኩናት እዮም ተቐርቂሮም ዘለዉ ብፍላይ እቶም ብዙሓት ኣሽሓት ኤርትራውያን ኣብ ውሽጢ ትግራይ ዘለዉ ነዞም ከምዚኦም ዓይነት ዕቁባት እቲ ዩኤንኤችሲአር ሓላፍነት የብሉን ድዩ ካብቲ ናይ ኩናት ዞባ ከውፅኦም ኣቶ ሙሴ? ኣለዎም ክሓትት ኣለዎ። እሱ ጥራይ ከይኮነ ምስ ሬድ ክሮስ እውን ክንዛረብ ኣለና። ምስ ናይ ጉዳይ ስደተኛታት ተኸታተልና ዩናይትድ ኔሽን ከዓ ንክንዛረብ እንድሕ ኮይንና ንሕና ከም ኤርትራውያን እቶም ጉዱሳት ኤርትራውያን ኣብ ድሓን ቦታ ዘለና ኮፍ ኢልና ክንዛረበሉ ኣለና። ንዓዓተን ድማ ብቐጥታ ክንበፅሕ ክንክእል ኣለና። ከምዚ ዓርቢ ኣብ መንጎና መንጎ ዩናይትድ ኔሽን ኣብ ስቶክሆልም ዝነበረ ዝርብ ኮሞታት ክንገብር ክንክእል ኣለና። ብተፈላለየ ዓድታት ነተን ዝምልከተን ኣካላት ወይ ሃገራትን ቦርታዓት ዝበሃላ ሃገራት ብቐጥታ ገንዘብ ናይ ምውሃብ ንዩናይትድ ኔሽን ወይ ድማ ዩኤንኤችሲአር ተራድ ፃወታ ክንባዕሽወን ክንባዕሉ ወይ ንዓዓተን ምዝራብ ኣገዳሲ ኮይኑ ስማዕኒ። ዝተጀመረ ርክብ ኣሎ ዶ ኣቶ ሙሴ? እስኻ ንኣብነት ኣብ ዲፕሎማሲ ኣብ ካልእ ርክባት እውን ተመክሮን ክእለትን ስለ ዘለካ እንታይ ዝገበርኩሞ ነገር ኣሎ እስካ ሕጂ? ብስራሕ ዝረኸብናዮም ትካላት ናይ ዓለም ስለ ዘለዋ ናይ ዩናይትድ ኔሽን ዝሓለፈ ሰሙን ወይ ዓርቢ ዝተዛረብናዮም ኣካላት ኣለዉ ብዛዕባ ዜጋታት ናይ ኤርትራ ኣብ ትግራይ ይኹን ኣብ ኣዲስ ኣበባ ከም ዘለዉ መዕስከር ስደተኛታት ከም ዘለዉ እዞም ሰባት እዚኣቶም ድማ ግዳይ ናይቲ ኮንፍሊክት ወይ ናይ ተረዝሚ ንኸይኮኑ ተዛረብዎም ኣካላት ኣለዉ። እዚ ግን ክቕፅል ኣለዎ ብሓደ ናይ ሓባር ዝኾነ ወይ ድማ ዌል ኮኦርዲኔት ዝኾነ መንጎና ከም ኤርትራውያን ናይ ኤርትራውያን ተበግሶ ከሎ ዶ ከምዝናትካ ክእለትን ዓቕሙን ዘለዎም ሰባት ክፀልዉ ዝኽእሉን ሓደ ክልተ ኤርትራውያን ከምዕሮ ከም ኣሕዋት ከም ደቂ ተወለድቲ ኤርትራ 3-4 ሰባት ከምዚ ፀገማት ኣሎ ኢልና ተዘራሪብና ኣለና። ብሓደ ስሩዕ መገዲ ግን ከምዚ ክንገበር ኣለና ከምዚ ክንፅሕፍ ኣለና ኣይተባሃልና። ሕጂ ኣብዛ ሓገዝ የደሊ ካብቲ ተኣኪቡ ዘሎ ኤርትራዊ ካብቲ ተኣኪቡ ዘሎ ኤርትራዊ ዓቕሚ ዘለዎ ኣነስ ከምዚ ክበርክት ክእል እየ ዝብል ኤርትራዊ ኩሉ ብሓባር ኮይና ብደብዳቤ መፅሓፍ ፔቲሽን መፅሓፍ ሓላፍነትና ክኸውን ኣለዎ። ታዘ ቀለለት ነገር ክንገብራ ንኽእል እዚኣ እቲ ኤርትራዊ ሓደ ንትካላት ናይ ዓለም ትካላት ናይ ስደተኛታት ጉዳይ ደጥምታ ከምኡውን ብርታዓት መንግስትታት ንዓዓተን ደብዳቤ ብምፅሓፍ ከምዝኣምሰለ እዚ ኩናት እዚ ብጀካ ተቐጥታ ህዝቢ ኢትዮጵያ ከምዝኣምሰለ ስደተኛታት እውን ብመሰለ ዓለም ለኻዊ ሕጊ ናይ ፖለቲካል ኣሳይለም ሓቲቶም ኣብኡ ዘለዉ ተዓፅዮም ዘለዉ ሓደጋ ናይ ግዳይ ናይዚ ጉዳይ ኮይኖም ዘለዉ ሰባት ኣለዉ ናይልካ መፅሓፍ ክልተ ንዝኾነ ዓይነት ኣጋጣሚታት ፅባሕ ንግሆውን ካብኡ ካብቲ ቦታ ወፂኦም ናብ ካልእ ቦታ ንክኸዱ መገዲ እንድሕር ተረኺቡ ወይ ድማ ዓለም ድሕር ፈቂዳ ንምሳሌ ሬድ ክሮስ ከምኡ ዕድል እንድሕር ተዋሂባ ንዖም ዝኸውን ሓገዝ ከድሊ ስለ ዝኽእል 1-2 ሳንቲም ምውፃእ። ካልኣይ እንዳደወልካ ነቶም ወኪላት ናትካ ናይ ባይቶ ዓዲ እንግሊዝ ዲኻ ትቕመጥ ኣብ ሸወደን ኣብ ኖርዌይ ኣብ ኣሜሪካ እንዳደወልካ ነቶም ናትካ ፖለቲሽያንስ ምሕባት ከምዚ ኣምሰሉ ኤርትራውያን ከምዚ ዝኾኑ ኣለዉ ከምዚ ዓዲ ምባል እዚአን ሰለስቲአን
ተንዝቀላላ ነገራት ክንገብረን ንኽእል ሰላማዊ ሰልፍኸ ዋላ ሰላማዊ ሰልፍ ከማን ሓደ ኸስታይ እንዲ ካብ ሰላማዊ ሰልፍ ንላዕሊ ግን ናይ ፖለቲሽያንስ ናትካን ነቲ ናይ ዓለም ትካልን ብቐጥታ ዝምልከቶ እሱ ኤፌክቲቭ ናይ ሎቢ ሲስተም ኮይኑ ስማዕኒ ክወፁ ተስፋ ኣሎ ዶ አቶ ሙሴ ናብ ጎረቤት ሃገር እንድሕር ተሰሪሕሉ ብሬድ ክሮስ ይኹን ብዩናይትድ ኔሽን እንድሕር ተሰሪሕሉ ክግበር ይከኣል እዩ እተን መንግስታት ይግደዳድየን ከፍቅዳ ይግደዳድየን እስከ ብዙሕ ስለ ዘይንፈልጦ ሕግታት ይግደዳ ዓለም ለኻዊ ሕጊ ወይ ድማ እቲ ናይ ወሎው ንብሎ ናይ ኩናት ሕግታት ይፈቅደሉ ነቲ ለይድክቦ ፍሪ ለይድክቦ ወይ መገዲ ካብኡ ንኽወፅ እቶም ብኩናት ቀጥታ ዘይምልከቶም ኣካላት ንኣብነት መንግስቲ ኢትዮጵያ ኖእቶ ኢሉስ ክዕገቱ ይኽእሉ እዮም ማለት ድዩ መንግስቲ ኢትዮጵያ ኖ ክብል ኣይክእልን ንፖለቲካል ኣሳይለም ዝሓተቱ ሰባት ካብቲ ሃገር ንኽወፁ ዓለም ካብቶም ኣካል ናይ ማሕበረሰብ ዓለም ኢትዮጵያ ስለ ዝኾነት ኢትዮጵያ እውን ኣይፋልትብል ሃገር ኮይኑ ይስማዓና ስለዚ ናህና ፃረዳ የልዮም እምበር ከምኡ መስርሕ ክፍጠር ከም ዝኽእል ይፈልጥ ንገብር እውን ኣለና ንምሳሌ ኣብቲ ከባቢና በዓል ሶማሊላንድ ንበዓል ጅቡቲ ቁርባት እየን ነዘን ሰባት እዚኣቶም ክቕበሉ ሶማሊላንድን ጅቡትን ድሮ ቁርባት እየን ሶማሊላንድን ገዛ ርሳ ማዕስከራት ከፊታ ክመፅዋ ዝኽእሉ ኢትዮጵያውያን ምናልባሽ ተኮይናት እንተተቢሉ ከምኡ እውን ካብቲ ከባቢ ዝመፁ ዝኾነ ስደተኛታት ክትቅበል ፀኒሓ ትቕበል እውን ኣላ ካብ የመን ድዩ ካብ ኢትዮጵያ ድዩ ካብ ካልእ ሃገራት ዝመፀ ትቕበል እያ ትግራይ ቴሌፎን ይኹን ካልእ መራኸቢታት ስለዘየለ ብዙሕ ሻቅሎት ኣሎ እሞ ብዛዕባኡ ገለ ብመገዲ ካልኦት ዘን ኣህጉራውያን ውድባት ገለ ሓበሬታ ትረኽቡለኹም ዶ ዋላ እንታይ ይዕፅው ይደሎ ይፈታትን ኣለኹ ኣብ ትግራይ ዘለዉ ማሕበራት መሳይ ርክባት ዝፀንሐ ነይረን እንድን ንዓተን ኹና ከምኡ እውን ተፈላለዩ ካብ ኣምባሲ ናይ ዝሃገረይ ጀሚረ ዝፈታትኑ ነገራት ኣሎ ስጋ ሕጂ ግን ካብ ትግራይ ተቐጥታ ዝኾነ ሓበሬታ ይብልና እዚ ድምፂ ራድዮ ኤረና እዩ እዚ ከምዚ ዓይነት ተበግሶታት ዘረባ ኮይኑ ግዜ ክወስድ ይረአዩ እሞ ብውሕዱ በዚ ዘሎ ናይ የኣክል ምንቅስቓሳት ዝተወሰደ ተበግሶ ኣሎ ዶ ኣቶ ሙሴ ስኻውን ኣብቲ የኣክል ትነጥፍ ኢኻ ምስለኒ ኣነስ ጋ ሕጂ ብዛዕባ እዞም ስደተኛታት ተወሰደ ብጀካት ናይ ኮቪድ-19 ንዑ ኢልካ ዝወሃብ ነበረ ተውህቦታት ካብ ሰብ ኣኪብካ እንተደይ ኮይኑ ካልእ ብቐጥታ ብዛዕባኦም ኣልዒሉ ክዛረብ ከም ዝዛረብ ኣይፈልጥን እስካ ሕጂ ሰማዕኩን ግን ንኸምኡ ንክንገብር ኣነ እውን ካብቶም ሓደ ኣብ ናይ ሽወደን የኣክል እንቀሳቐስ ስለ ዘለኹ ክልዕለኹም ምኾነ ይቀሩ በዚ ኣጋጣሚ እዚ ክሕብረክ ደስ ይብለኒ ሕፁፅ ኣኼባ ተፀዊዑ ንዘተ እንተዝዕደም ገለ ፍታሓይም ተረኽበን ትብል ኣብ መንጎ እቲ ተኣኻኺቡ ዘሎ ስሩዕ ኣኼባ ስለ ዘለዎ ሕጅብቲ ኣኼባ ክላዓል እንድዩ ኪንኡ ግን ዓቕሚ ዘለዎም ኤርትራውያን ወፃኢ እውን ካብቲ ኣክል ስለ ዘለዎ እሳቶም እውን ናይ መፅሓፍ ዕድላት ዓቕምታት ስለ ዘለዎም ክሕግዙና ምሕታት ፅቡቅ እዩ ክሳብ ሕጂ ብዛዕባ ኣብቲ ፖለቲካዊ መርገፂታት እዞም ስደተኛታት ወያነ ክሕግዙ ኣለዎም ንኤርትራ ክሕግዙ ኣለዎም ዝብል ዘረባታት ተላዒሉ ኣሎ እቲ ቀዳምነት ክወሃቦ ዘለዎ ሰብኣዊ ኩነታት ናይዞም ሰባት እዚኦም ግን ቁሩብ ተረሲዑ ዘሎ ይመስሉ እሞ ንኩሉ ኤርትራዊ እንታይ ካ ክትብሎ ደሊ ዶክተር ኣቶ ሙሴ ከምዚ ክንገብር ኣለና ንክስቶ ከምዚ ክነብሎ ኣለና ንክቡር ጠቅላይ ሚኒስትር ናይ ኢትዮጵያ ክንሕግዞ ኣለና ከምኡ እውን ንኣማሓደርቲ ናይ ትግራይ ክንሕግዞም ኣለና ይሕዋትና እዩ ዝበሃል ፍትሓዊ ኣይኮነን ሕጋዊ እውን ኣይኮነን ስለምንታይ ንዓና ይምልከተናን እዩ ንሕና ንኢትዮጵያ ከም ጎረቤትና ጸሎት ንገብር ኣለና ንኢትዮጵያውያን ሕዋትና ድማ ካብዚ ሕሰብ ምስጌር ብቁልጡፍ የውፀኩም ኢልና ክንዛረብ ጥራይና ንኽእል ንዓና ይምልከተና እዩ ከምዚ ክንሕግዝ ኢና ክንብል ከለና ሓደ ካብ ሓቂ ዝረሓቐ እዩ ብሕጊ ይሕትተካ እዩ ከምዚ ብትግርኛ ዝበሃል ኣዲኣ ገዲፋ ሰዓትና እትናፈቀያ ኤርትራ እውን ናይ ገዛ ዕዮ ኣለዎ ንሕዋቱ ስደተኛታት ኣብ ማዓስከራት ዘለዉ ክሓቁፍ ካብኡ ድማ ብዛዕባ ኣብ ሃገሩ ዘሎ ፀገማት ንኽኣሊ ኣብኡ ቆላሕታ እንተወውሩ ዝበለፀ ኮይኑ ስማዓነን ዓይብ ወገነይ ፀቢቓ ብረት ንኽትከውን ኣብ ግዜ ፀገምና ተሰዲድና ከይድና እዮም ዘዕቀቡና እንዳሓገዙና እዮም ህዝቢ ትግራይ እሞ ሕጂ ከዓ ክንሕግዞም ኣለና ንዝብሉስ እንታይ ክትብሎም ትደሊ ቅድሚ ሕጂ ሱዳን ጎረቤትና
نبمولو نزل ثوراتنا خعوت حاجز جبرت هاجريا السودان أبكينات أتيا لكن أنا خبز خيد من السودان جمان قبل برت تسكي من ده ترغيبه حقاوي يكون أنا خا كم حدا مرسنر ويد ماليكو سولجر يزرع السودان ما باتي علم لخو حقي أترير يغطعني يحدثنون سلازي كاب كوننتن كاب سنة لبونان كاب حقن وزعي خون الزرار باي إرتراويان بعابيون أبتي بوليتيكاون بخوم مجدي نطفيهم مبزحتون كاب زي مفلات وي كاب قال قداينا يكالوت بوليتيكانياتات كاب مخانيو زمسلمو أتومسي بحفشو زي تفتيرو زلو أعنا وخيناتا وشت إثيوبيا انت بقطان انت بتزاوري حزبنان هاجرنان قداي كتكونون سلا تقل نخلو إرتراوي خالد تبلو نقر انتليكا باقنو دينا إثيوبيا سلام افتر الله نيرتاو دما لبونا افتر له إنا نخينة تأتاتو سلم تاي صباح نقول تاريخا حقا كاتنا كم مخونا كلها نخرد أن نخخلا له وزقات أمز بزهب كنا عدل بتعمي غني الليبل أنا خاب تعمير مسكنا كام أتو مسيم يغني اللي كبرتي هابلي زرسع كيو خط قصد اللي نقرت ديلي وبزحز يرحوريتا خنو دينا يغني اللي أنا كبرتي هابلي تعمير مسكنا كا زي دمص راديو إيراناي كبرى سمعت راديو إيرانا نهزز قداي سدتنياتات إيرتراوينا بإثيوبيا بفلاي كاب تግራይ ملكيتو أتو مسي إفريم كاب شودن زهابنا حبريتا أبزي قدا بخال حدش مدب كنرخبينا كساب شعو سلام نخلنا